ይኹን። ኣሜን። ጉስነት እግዚኣብሔር ኣዝዩ ኣዝዩ ሓለፋ ዘለዎ ጥዑም እዩ። ጉስነት ኣምላኽ ጥዒምና ኣለና ኩላትና። ዝብሪ ንኣምላኽ ይኹን። ኣሜን። ጉስነቱ ክመርሕ ከሎ ናብ ልሙዕ፣ ናብ ጽቡቕ፣ ናብ ህይወት፣ ናብ ጥዑም ከም ዝመርሕ ዘማራይ ዳዊት ኢልዎ ኣሎ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ ይመርሓኒ፣ ኣብ ዝዓርፈሉ ማይ ከዓ ወስደኒ ኢሉ ኣሎ። ስለዚ ኣምላኽ ናብ ዕረፍቲ እዩ ዝመርሕ። ኣምላኽ ናብ ሰላም እዩ ዝመርሕ። ኣምላኽ ናብ ጽቡቕ እዩ ዝመርሕ። ኣምላኽ ናብ ፉልፊልመንት፣ ናብ ምልኣት ገጹ ሙሉእ ህይወት ክህልወካ ዝገብር እሞ፣ እዚ ኣምላኽ እዚ ሕያውነቱን ጉስነቱን ኣባና ስለ ዝገበረ ክብሪ ንኹሉ፣ ክብሪ ኩሉ ንስሙ ይኹን። እግዚኣብሔር ይመስገን። ኣምላኽ ይመስገን። ኣብቲ ትምህርትና ክንምለስ ኢና። ኣብ ግብረ ሐዋርያት ሻብዓይ ምዕራፍ ኢና በፂሕና ዘለና። እዚ ሒዝናዮ ዘለና ሻብዓይ ምዕራፍ ኣብ ዝሓለፈ ኣቕሊብና ርኢናዮ ኣለና። ኣብዚ እዋን እዚ ታሪክ ናይ እስጢፋኖስ ኢና ንርኢ ዘለና። እስጢፋኖስ ነቲ እምነቱ ክከላኸለሉ ከሎ፣ ዲፈንድ ክገብር ከሎ ኢና ንሪኦ። እቲ ኣርእስቲ ሒዝናዮ ዘለና ነቲ ዝኣመንካሉ እምነት እንታይ ግበሮ? ዲፈንድ ግበሮ። ነቲ መትከላት ናይ ኣምላኽ፣ እቲ ጥቕሉል ጽሑፍ እግዚኣብሔር መምርሒ ክኾነና ኢሉ ዝሃበና፣ እግዚኣብሔር ዝሃበና ህይወት ዘለዎ ቃል በዝን በትን ውግእ ስለ ዘለዎ፣ ብውሽጥን ብደገን ተቃውሞታት ስለ ዝበዝሖ፣ ኣንፈቱ ክስሕት ዝቃወምዎ ብዙሓት ስለ ዝኾኑ፣ እቶም ናይ ብሓቂ ተረዲኡና ኣሚንና ኢና ዝበልናያ ዋላ እታ ንእሽተይ ብርሃን ዝበርሃትልና ክንዕቅባ፣ ክንሕልዋ፣ ክንከላኸለላ ከም ዝግብኣና፣ ነቶም ዝሓቱና ደው ኢልና በታ ንፈልጣ ምላሽ ምሃብ ክንክእል፣ ከምቲ ምስ ንፋስ ዝኸይድ፣ ሓንሳእ ንደቡብ፣ ሓንሳእ ንሰሜን፣ ሓንሳእ ንምብራቕ፣ ሓንሳእ ንምዕራብ ከም ዝኸይድ፣ ብንፋስ ከም ዝኽብከብ ደሮና ከይንኸውን፣ ናብትን ናብትን እንኽብከብ ቆልዑ ኮይንና ከይንርከብ ምእንቲ፣ ነቲ እምነትና ዝፈለጥና፣ እምነትና ድማ ቀጥ ኣቢልና ዝሓዝና፣ ተቃውሞ ክመጽእ ከሎ፣ ንፋሳት ክመጽእ ከሎ፣ ትምህርትታት ሓሶት ክመጽእ ከሎ፣ ነቲ ዝሓዝናዮ ሒዝና ደው ክንብል ከም ዝግብኣና፣ ካብ ወለዶ ንወለዶ ዝሓልፍ ከዓ ከምኡ ከም ኢሉ ከም ዝኾነ፣ እቶም ደው ዝበሉ ሓቂ ሒዞም እዮም ናባና ክሓልፍ፣ እቲ ትምህርቲ እቲ ሓቂ ገይሮሞ ደው ተዘይብሉ፣ ህይወቶም ተዘይህቡ፣ እቲ ሓቂ ናባና ገጹ ኣይምመጸን ነይሩ። ኣብ መንጎ ምተኾልፈ፣ እቲ ሓቂ እንድሕር ዘየለ ከዓ ንሓሶት እናሰዓብና ምነበርና ነርና ማለት እዩ። ከከም ዝደለኻዮ። ኣምላኽ ግና እሙን እዩ። ኩሉ ግዜ ኣብ ዘመናት ምስክሩ ዝኾኑ ሰባት ይገብር ስለ ዝኾነ፣ እቶም ምስክሩ ዝኾኑ ሓቂ ዝሓዙ ነቲ ሓቂ ዲፈንድ ገይሮም፣ ኣብ ብሉይ ኪዳን ይኹን ኣብ ሓድሽ ኪዳን ነቲ ሓቂ ዓቂቦሞ ስለ ዝጸንሑ ኣባና በጺሑ። ኣባና ምስ በጽሐ ድማ፣ ብፍላይ ንሕና ኣብዚ ዘመን እዚ ዘለና ካብቶም ዝሓለፉ ዝኸፍአ ውግእ እዩ ዘለና። ምኽንያቱ እቲ ኢንፎርሜሽን ሃይዌይ ዝብልዎ፣ እቲ ናይ ሚድያ ኩነታት እንተርኢናዮ፣ እተዓጻጸፈ ምዕባለ ስለ ዘርኣየ፣ ብጣዕሚ እዩ ዝገርም ማለት እዩ። ስለዚ ኤኒቲንግ ኣብ ገዛኻ ክመጸካ ከየአንገድካዮስ ገዛኻ እዩ ዝኣቱ። ብዙሕ ነገር ከየአንገድካዮ፣ ከየጸዋዕካዮ፣ ዌልካም ከይበልካዮ፣ ንዓ ከይበልካዮ ኣብ ኢድካ ይኣቱ፣ ኣብ ጁባኻ ይኣቱ፣ ኣብ ልብኻ ይኣቱ፣ ኣብ ገዛኻ ይኣቱ። ስለዚ እቲ ዘለናዮ ኩነታት ብጣዕሚ ከቢድ እዩ ማለት እዩ። ኣብዛ ሰዓት እዚኣ ኮፍ ኢልና ከለና ክንደይ ነገራት መጺእና ኣሎ ማለት እዩ። እታ ንእሽተይ ሓፂን ሒዝናያ ዘለና ክንደይ ነገራት ኣሎ። ክፍት ኣቢልካ ምስ ረኣኻ ብዙሕ ሕማቕን ጽቡቕን፣ ብዙሕ ሓሶትን ሓቅን ተሓዋወሰ ነገር እዩ ዘሎ ማለት እዩ። ስለዚ ኣብ ዘለናዮ ዘመን ዘለና ወለዶ፣ ነቲ ሓቂ ንምዕቃብ ዘለና ናይ ውግእ ነገር ተዳሪናዮ ኣዝዩ ዝጻዕጽዐ ከቢድ ውግእ ከም ዝኾነ ኢና እንሪኦ ማለት እዩ። ስለዚ፣ ኣብዚ እዋን እዚ ንሕና ካብቶም ቀዳሞት ብዝበለጸ እኳ ደኣ እተዓጠቕና ክንከውን፣ ነቲ ቃል ኣምላኽ ዝፈለጥናዮ፣ ነታ ዝኣመንናያ ድማ ናብዝን ናብትን ዘይንብል ቀጥ ኣቢልና ሒዝና እታ ሓቂ እዚኣ እያ። እታ ናይ ኣቦታት ዘውረሱና እምነት እዚኣ እያ። እታ ሃዋርያትን ነቢያትን ዝሃቡና እምነት እዚኣ እያ። እታ ኣብ መጽሓፍ ቅዱስ ተጻሒፋ ዘላ እምነት እዚኣ እያ። ካብዚኣ ድማ ንየማን ወይ ንጸጋም ኣየብልን እየ። እቲ ሓቂ እዚኣ እያ ኢልና ደው ክንብል፣ ነቶም ዝሓቱና ኸኣ ምላሽ ክንቦም ክንክእል። ዘገርም ነገር፣ ኣብዚ ሓድሽ ኪዳን ከኣ ቅብኣት ካብቲ ቅዱስ ስለ ዘለናሲ፣ ካልእ ክምህረና ከም ዘየድልየና መልእኽቲ ዮሃንስ 4ይ ምዕራፍ ነጊሩና ኣሎ። እቲ መንፈስ እግዚኣብሔር ከኣ ኣብ ልብና ኮይኑ፣ ልክዕ ከምዚ ናይ ኡሪምን ቱሚምን፣ እዚ ናይ ኣምላኽ እዩ፣ እዚ ናይ ኣምላኽ ኣይኮነን ዝብል ዝሕግዘና መንፈስ ከኣ ኣለና። ሓደ መጺኡ ስቕ ኢሉ ተዛሪቡናስ፣ ክሳዕ መርሚርና ፈሊጥና እንዛረቦ ክሳዕ ዘየድልየና፣ እቲ መንፈስ ቅዱስ ኣብ ውሽጥና ዝገልጸልና ነገር እውን ከም ዘሎ፣ እቲ ቅብኣት ናይቲ ቅዱስ ኣብ ውሽጥና ኮይኑ እውን ከም ዝነግረና። ጌጋ እዩ እዚ። ልክዕ ኡሪምን ቱሚምን ክልተ ኣእማን እዮም። እቲ እወን ኣይኮነን፣ ኪድ ኣይትኺድ እናበለ እግዚኣብሔር ዝዛረበሉ ዝነበረ ኡሪም ጽድቅን ፍጽምናን ዝበሃል፣ ሓቅን ፍጽምናን ዝበሃል ንኡሪምን ቱሚምን ይሓቱ ነይሮም። እንተ ደኣ እቲ ሓደ መጺኡ ኪድ ማለት እዩ፣ እቲ ሓደ ኸኣ እንድሕር ብርሃን ኣብቲ ሓደ ተራእዩ ኸኣ ኣይትኺድ። ብኸምዚ ዓይነት ይኸዱ ነይሮም። ኣብ ውሽጥና ድማ ሕጂ ኡሪምን ቱሚምን ኣየድልየናን። ናይ እግዚኣብሔር መንፈስ ኣብ ውሽጥና ኮይኑ፣ እቲ ናይ እግዚኣብሔር መንፈስ እዚ ዝዛረበካ ዘሎ ሰብሲ ካባይ ኣይኮነን ዝዛረበካ ዘሎ ኢሉ ክነግረና ከም ዝኽእል፣ እዚ ዝዛረበካ ዘሎስ ኣነ ዝለኣኽዎ እዩ ኢሉ ክዛረበና ከም ዝኽእል ከኣ ይነግረና ኣሎ ማለት እዩ። ስለዚ ነቲ ቃል ፍልጠት ሒዝናዮ ዘለና ቃል ኣምላኽን እቲ ኣብ ውሽጥና ሓዲሩ ዘሎ መንፈስን እናተኸታተልና ክንሰምዕ ክንሕሉ ከለናስ እቲ እምነትና ከይጠሓስ፣ እቲ እምነትና ከይድፈር፣ እቲ እምነትና ኣብ ወለዶ ከይከይድ ፋሕ ከይበለ ምእንቲ ከይተርፍ ብኸምዚ ዓይነት ክንከላኸለሉ ከም ዘሎና እዩ እቲ ቃል ኣምላኽ ዝነግረና። ኣብ ዝሓለፈ ግዜ ዝጠቐስናዮ ኣብ ቀዳማይ ጴጥሮስ ሳልሳይ ምዕራፍ ጥቕሲ 15 ካብኣ ክነንብብ ኢና እሞ፣ ኣብቲ ሻብዓይ ምዕራፍ ግብረ ሃዋርያት እስጢፋኖስ ከመይ ገይሩ ነቲ እምነት ዲፈንድ ከም ዝገበሮ ክንርኢ ኢና፣ ማለት ከመይ ገይሩ ከም ተኸላኸሎ። ጴጥሮስ ክዛረበና ከሎ ኣብቲ ኣጋ ምስንባቱ ግዜ እዩ ጽሒፍዎ። ነቶም ኣብ ኩሉ ፋሕ ኢሎም ዝነበሩ፣ ብፍላይ ኣብ ደቡብ ገላትያ ዝነበሩ ኣመንቲ ንዓኣቶም ሓደራ ክብሎም እዩ ጽሒፍዎ መልእኽቲ ጴጥሮስ። ስለዚ ጥቕሲ 15 ሳልሳይ ምዕራፍ እንድሕር ርኢና፣ ንጎይታና ክርስቶስ ብልብኹም ቀድስዎ እምበር፣ ብዛዕባ እታ ኣባኻትኩም ዘላ ተስፋ ምኽንያት ንዝሓተኩም ዘበለስ ምላሽ ንምሃብ ኩሉ ሳዕ እተዳለኹም ኩኑ፣ ግናኸ ብዓቕልን ብፍርሃትን ይኹን ደኣ ይኹን ኢሉ ጴጥሮስ ዝመኸሮ ርኢናዮ። ካብዚኣ ተበጊስና ኣብ ሓድሽ ኪዳን እታ ቃል ምክልኻል ትብል፣ እታ ምሕላቕ ትብል እንታይ ከም ዝኾነት ርኢናያ ኔርና ማለት እዩ። ሸውዓተ ጥቕስታት ጠቒስና። ስለዚ ንመጽሓፍ ቅዱስ ንቓል ኣምላኽ ክንከላኸለሉ ከም ዝግብኣና እውን ኣብሪህና ተዛሪብና ኔርና ማለት። ስለዚ ካብዚኣ ከም እንሪኦ ሃዋርያት ጳውሎስ፣ ጴጥሮስ፣ ኩሎም እቶም ቅዱሳን ዘሕለፍዎ ህይወት ክንሪኦ ከለና ነታ እምነት ክሕልውዋ እዮም ተጋዲሎም። ነታ እምነት ክሕልውዋ እዮም ተጋዲሎም። ብቐዳማይ ከም ዝረኣናዮ ሃዋርያ ጳውሎስ መወዳእታ ህይወቱ ክትሓልፍ ከላ እንታይ ኢሉ? ሰናይ ገድሊ ተጋዲለ፣ ነቲ ጉያ ወዲኤ፣ ንእምነት ከኣ እንታይ ገይረ? ሓልየ፣ እታ እምነት ሒዘያ ቀጥ ኣቢለ። ሕጂ ኸኣ ወዲኤ ኣብቲ ኣምላኽ ኣዳልዩለይ ዘሎ ክብሪ ኸይድ ኣለኹ ኢሉ ሃዋርያ ጳውሎስ ተዛሪቡ ኣሎ ማለት እዩ። ስለዚ ንሕና ድማ በዚ ዘመን እዚ ኣሰርቶም ሃዋርያት ሒዝና፣ ኣሰርቶም ቅዱሳን ሒዝና ንኸይድ ስለ ዘለና፣ ነታ እምነት ዕጫ በጺሑና እዩ። እታ እምነት ረኺብናያ ኣለና። እግዚኣብሔር ገሊጹልና በጺሑና ሒዝናያ ኣለና። እታ ሓቂ በጺሓትና ኣላ። ከመይ ኢላ ከም ዝበጽሓትና ነናህና መገዲ፣ ነናህና ናይ እግዚኣብሔር ኣሰራርሓ ከመይ ገይሩ ከም ዝረኸበና ነናህና ኣለና። ግና እታ ሓቂ ሒዝናያ ኣለና። ነታ ሒዝናያ ዘለና ሓቂ ግን ክሳዕ መወዳእታ ክንሕዛ። ክሳዕ መወዳእታ። ምኽንያቱ እቲ ውግእ ብውሽጥን ብደገን ስለ ዝኾነ፣ ነቲ ውግእ ጥሒስና ክንሓልፍ፣ ነቲ ቃል ኣምላኽ ቀጥ ኣቢልና ሒዝና፣ ንእምነት ቀጥ ኣቢልና ሒዝና ክንጎይ ከም ዝግብኣና ኢና ንመሃር ዘለና ማለት እዩ። ስለዚ ኣብ ምዕራፍ 7 ግብሪ ሃዋርያት ክንርኢ ከለና፣ እስጢፋኖስ ተኸሲሱ፣ ኣብ ቅድሚ ከሰስቱ ቀሪቡ፣ ብዛዕባ እምነቱ ምስ ተሓተ፣ እቲ ዝተኸሰሰሉ ክሲ ኣብ ኣምላኽ፣ ኣብ ሙሴ፣ ኣብ ሕጊ፣ ኣብ ቤት መቕደስ ቃል ጸርፊ ካብ ምዝራብ ኣይዓርፍን እዩ ኢሎም እዮም ከሲሶሞ። ስለዚ ንኣምላኽ ኣኽብሮት የብሉን፣ ንሙሴ ኣኽብሮት የብሉን፣ ንሕጊ ኣኽብሮት የብሉን፣ ንቤት መቕደስ ኣኽብሮት የብሉን። ኣንጻሩ ክዛረብ እዩ ዝውዕል። ስለዚ እዚ ሰብዚ ክፍረድ ኣለዎ ኢሎም እዮም ኣቕሪቦሞ ንእስጢፋኖስ። እዚ ዝተኸሰሰሉ ወንጀል ተባሂሉ ኣብ ቅድሚ ኣይሁድ ደው ኢሉሉ ዘሎ፣ በቶም ኣይሁድ፣ ዓይኒ ናይቶም ኣይሁዳውያን ክረአ ከሎ ከቢድ ወንጀል ከም ዝኾነ፣ ከቢድ በደል ከም ዝኾነ ነቕልበሉ። ቅድሚ ሕጂ ክንዛረብ ከለና ኣብ ኣምላኽ ጸርፊ፣ ቃል ጸርፊ እተዛረበ፣ እቲ ፍርዲ ናይ ሙሴ እንታይ እዩ ዝብሎ? ብዳርባ እምኒ ጌርካ እንታይ ግበሮ? ቅተሎ። ካፒታል ፓኒሽመንት፣ ናይ ሞት ፍርዲ እዩ ዝግብኦ። ስለዚ ንሳቶም እዞም ሰባት እዚኦም ዝኸስዎ ከለዉ ናብ ምንታይ እዮም ዘቕርብዎ ዘለዉ? ኣብ ናይ ሞት ፍርዲ እዮም። ኣብ ኣምላኽ ጸርፋ ተጻሪፉ እዩ፣ ንቤት መቕደስ ጸሪፉ እዩ፣ ንሕጊ ሙሴ ጸሪፉ እዩ፣ ንሙሴ ጸሪፉ እዩ ኢሎም ከቕርቡ ከለዉ፣ ብድሕሪኡ ዘሎ እቲ ናይ መወዳእታ ውሳኔ ክቐትልዎ ስለ ዝደለዩ፣ ስለዚ ከቢድ ነገር እዮም ከሲሶሞ። እስጢፋኖስ ዕድል ተዋሂብዎ፣ እቲ ሊቀ ካህናት ኣብ ዳሕራይ ክንሪኦ ኢና፣ እዚ ነገር እዚ ከምኡ ድዩ ኢሉ እዩ ሓቲትዎ። ጊልቲ ዲኻ? ኖት ጊልቲ ኢሉ እዩ ሓቲትዎ። እዚ ዝኽሰሰሉ ዘለኻ ክሲ ትርትዓሉ ዲኻ ወይስ ኣይትርትዓሉ ኢሉ እዩ ኣብ መስቀላዊ ዝኾነ መገዲ፣ ኣብ መስቀላዊ ዝኾነ ሕቶ ኣእትይዎ ማለት እዩ። እስጢፋኖስ ኣፉ ከፊቱ ካብዚ ተበጊሱ ነቲ እምነቱ፣ ነቲ ሒዝዎ ዘሎ ሓቂ፣ እቶም ከሰስቱ ዝብልዎ ዘለዉ ኩሉ ሓሶት ከም ዝኾነ ብመርትዒ ብዘለዎ ጭብጢ ገይሩ ክምጉቶም ናይ ግድን እዩ ነይሩ። ስለዚ ናይ ግድን እዩ። ሕጂ ክማጎት ከሎ እቲ ዝበልናዮ እንታይ እዩ? ዲፈንድ ምግባር፣ ንእምነትካ ምክልኻል፣ ንእምነትካ ምምጽራይ፣ ንእምነትካ ምጥባቕ። ስለዚ እስጢፋኖስ ነታ ዝኣመና እምነት ክጣበቐላ ከሎ፣ ክማጎተላ ከሎ ኢና ንሪኦ ማለት እዩ። ክማጎት ከሎ ኣርባዕተ ዕላማ ገይሩ እዩ ተማጒቱ። ኣርባዕተ ዕላማ። እተን ዕላማ ክንርእየን ኢና። እስጢፋኖስ በየናይ ዕላማ ተበጊሱ ነቲ ምጉቱ ከም ዘቕረበ። እቲ ቀዳማይ ዕላማ፣ ከምቲ ንሳቶም እቶም ከሰስቱ ኣብ መጽሓፍ ሕጊ ብርቱዕ ቅንኣት ዘለዎም፣ እስጢፋኖስ እውን ማዕሪኦም ነቲ ሕጊ ቅንኣት ከም ዘለዎ ኣብ ብርኪ ብዝረትዓሉ መገዲ ገይሩ ከፍልጦም እዩ ተላዒሉ። ንሳቶም ንኣምላኽ ቀናኣት ከም ዝኾኑ፣ ሓለፋ ከም ዘለዎም ኣብቲ ውሽጦም ብዛዕባ ኣምላኽ ስለ ዝቐረቡ፣ ከምቲ ንሳቶም ዝነድድ ቅንኣት ብዛዕባ ኣምላኽ ዘለዎም፣ እስጢፋኖስ ከኣ ማዕሪኦም ከምቲ ንሳቶም ብዛዕባ ኣምላኽ ዝቐንእዎ ቅንኣት ከም ዘለዎም ብጭብጢ ገይሩ ኣብ ብርኪ ክረትዖም እዩ። ሓደ ሓደ ግዜ ከምዚ የጋጥም እዩ። ገለ ገለ ሰባት ሓለፋ ዝብጽሖም ኮይኑ ይስምዖም ሓደ ነገር። ዋላ ኣብ ሃገር ተኸይድና፣ ኩላና እቲ ሃገርና ሃገርና ከሎ፣ ገሊኦም ግና እቲ ሃገርሲ ንዕኦም ዝያዳ ትብጽሖም ሓለፋ ዘለዎም ኮይኖም ርእሶም ዘቕርቡ ንርኢ ኢና ማለት እዩ። ዋላ ዋጋ ዘይከፈሉ ከለዉ፣ ዋላ ገለ ነገር ዘይገበሩ ከለዉ፣ ልዕሊ እቶም ዋጋ ዝኸፈሉ ሰባት ኮይኖም ሓለፋ ከም ዘለዎም ብኣፎም ክዛረቡ ከለዉ ትሰምዕ ኢኻ ማለት እዩ። ስለዚ ከምኡ ኢሎም ንዝቐርቡኻ ምላሽ ክህልወካ ኣለዎ ማለት እዩ፣ ኣይኮነን ድዩ? ስለዚ እዞም ሰባት እዚኣቶም ከኣ ሓለፋ ከም ዘለዎም፣ ኣብ ቤተ ክርስቲያን እውን ገሊኦም ሓለፋ፣ ካብ ካልእ ህዝቢ ሓለፋ ከም ዘለዎም፣ ኣብቲ እምነት እውን ሓለፋ ከም ዘለዎም ገይሮም ዝቐርቡ፣ ልዕሌኻ ኣምላኽ ናቶም ከም ዝኾነ ገይሮም ዝቐርቡ ሰባት የጋጥሙኻ እዮም። ግና ከምዚ ዓይነት ዝቐርብ ከሎ፣ ንስኻ ድማ ማዕሪኦም ጥራይ ዘይኮነ፣ ሓለፋ እውን ንስኻ ከም ዘለካ እተርእየሉ መገዲ ክህሉ ኣለዎ። እስጢፋኖስ ሕጂ ከምቲ ንሳቶም ቅንኣት ዘለዎም፣ ከምቲ ዝነድድ ነቲ ሕጊ ኣምላኽ፣ ከምቲ ዝነድድ ቅንኣት ነቲ ንእግዚኣብሔር፣ ዝነድድ ቅንኣት ብዛዕባ ቤት መቕደስ፣ ብዛዕባ ሙሴ ከም ዘለዎም፣ ሙሴ ኸኣ፣ እስጢፋኖስ ከኣ ማዕሬኹም ቅንኣት ኣለኒ ይብሎም። ኣብ ሮሜ እንድሕር ኣንቢብና፣ እቶም ኣይሁዳውያን ብዛዕባ እግዚኣብሔር ቅንኣት ከም ዝነበሮም፣ ብዛዕባ እቲ ሕጊ ቅንኣት ከም ዝነበሮም ሮሜ ምዕራፍ 2 ጥቕሲ 17 እንተርኢናዮ ከምዚ ይብል። ጥቕሲ 17፣ ግናኸ ንስኻ ኣይሁዳዊ እንተተባሃልካ፣ ብሕጊ እንተተኣመንካ፣ ብኣምላኽ እውን እንተተሓበንካ ይብል። ስለዚ እቶም ኣይሁዳውያን ኣይሁዳውነቶም ኣበይ እዩ ዝግለጽ ነይሩ? ኣብ ኣምላኽ ዘለዎም ቅንኣት፣ ኣብ ሕጊ ዘለዎም ቅንኣት፣ ብኣምላኽ ዝሕበኑ፣ ከም ንሕና ኣምላኽ የለን ዝብሉ ዝሕበኑ፣ ከም ሕግና የለን፣ ከም ሙሴ የለን ኢሎም ዝሕበኑ ሰባት እዮም ነይሮም። እቲ ምሕባኖም ግና ኣብ ሓድሽ ኪዳን ክንመጽእ ከለና፣ ክርስቶስ ክመጽእ ከሎ፣ እቲ ምሕባኖም ጎዲእዎም እምበር ኣይጠቐሞምን። ምሕባን ደኣ ኣበይ ኣሎ ኢሉ ጳውሎስ ኣብ ሮሜ ክጽሕፍ ከሎ እንታይ ኢሉ? ተሪፉ። ብምንታይ ተሪፉ? ብጸጋ ተሪፉ እዩ። ስለዚ ዝሕበንሉ ነገር ከም ዝነበሮም፣ ንሕጊ ቀናኣት ከም ዝነበሩ፣ ብኣምላኽ ቀናኣት ከም ዝነበሩ ይዛረብ። ኣብ ሮሜ 9ይ ምዕራፍ እንተርኢና፣ ካብ ጥቕሲ 4 ኸዓ ኣይሁዳውያን ቀናኣት ከም ዝነበሩ ክዛረብ ከሎ፣ ደቂ እስራኤል እዮም እሞ ውልድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽን ተስፋን ናታቶም እዩ። ስለዚ ናህና ኢሎም ዝሕበንሉ ደቂ እስራኤል ከም ዝነበሮም። ጥቕሲ 5 እንተርኢና ኣብ 9ይ ምዕራፍ ሮሜ፣ ኣቦታት ከኣ ናታቶም እዮም፣ ክርስቶስ እውን ብስጋ ካባታቶም እዩ። ንሱ ንዘለኣለም ብሩኽ ኣምላኽ ልዕሊ ኩሉ እዩ፣ ኣሜን ይብል። ስለዚ ዝምክሕሉ ነገር ከም ዝነበሮም፣ ቅንኣት ከም ዝነበሮም በቲ ሕጊ ኣብ ቃል ኣምላኽ ነንብብ ኢና። ኣብ ገላትያ ምዕራፍ 1፣ ሓደ ካብኣቶም እዩ ነይሩ ሃዋርያ ጳውሎስ። ኣብ ጥቕሲ 14 ክዛረብ ከሎ፣ ኣነ ቀደም ኢሉ፣ ብኣይሁድነት ክነብር ከለኹስ፣ ነታ ማሕበር ኣምላኽ ብዘይልክዕ ከም ዝሰገግክዋን ዘዕነኽዋን ሰሚዕኩም ኣለኹም። ጥቕሲ 14፣ ኣነ ነቲ ስርዓት ኣቦታተይ ኣዝየ እናቐናእኩ ኸዓ፣ ካብ ብዙሓት ኣብ ህዝበይ ዘለዉ ሞሳተይ ብኣይሁድነት ሓለፍ በልክዎም። ትምክሕቲ ነይርዎ። እቲ ትምክሕቲ እዩ ድማ ነታ ማሕበር እንታይ ክገብራ ገይርዎ? ከሳድዳን ከዕንዋን ዘተንስኦ ዘህንደዶ ቅንኣት ኣምላኽ ማለት እዩ። ብኣምላኹ ዝቐንእ እዩ ነይሩ ሳውል ቅድሚ ጳውሎስ ኮይኑ ቅድሚ ምልዋጡ። ብሕጊ ናይ ሙሴ ዝቐንእ እዩ ነይሩ። ስለዚ ኣነ ብስርዓት ኣቦታተይ ኣዝየ ቀናእ እየ ነይረ፣ በቲ ሕጊ ቀናእ እየ ነይረ ኢሉ ሃዋርያ ጳውሎስ ተዛሪቡ ኣሎ። ስለዚ እዚ ኩሉ ቅንኣት ከም ዝነበሮ እሞ ድሕሪኡ እውን ተለዊጡ ንጎይታ ከገልግል ከሎ ኸዓ ኣብቲ ናይ ወንጌል ዕዮ ክዓዪ ከሎ ኸዓ ብቕንኣት ነቲ ናይ ክርስቶስ ከዓ ኣብ ልቡ ዝነድድ ሓዊ ከም ዘሎ፣ ከምዚ ዘየቕስን ኤርጀንሲ፣ ከምዚ ሃንደበታዊ ኤርጀንሲ ዘለዎ ቅልጡፍ ክትገብሮ ኣለካ ዝበሃል ዝነድድ ኣብ ውሽጡ ከም ዘለዎ ኮይኑ እዩ ሃዋርያ ጳውሎስ ነቲ መልእኽቲ ናይ ወንጌል ኣብፂሕዎ። ልክዕ ነቲ ወንጌል ሓቂ ክገልጽ ከሎ ኸዓ ተጻባእቲ ድማ ከምቲ ንሱ ዝጻብኦ ዝነበረ ቅንኣት ናይ ሕጊ ዘለዎም ኣይሁዳውያን ቀኒኦም ድማ ይለዓልዎ ነይሮም እዮም፣ ይማጎትዎ ነይሮም። ሰብ ግዝረት ዝኾኑ ኣይሁዳውያን ዝበሃሉ ነቲ ትምህርቱ ሓቂ ከም ዘይኮነ፣ ነቲ ሃዋርያነቱ ሓቂ ከም ዘይኮነ፣ ነቲ ጻውዒቱ ሓቂ ከም ዘይኮነ ደው ኢሎም ሞጊቶሞ እዮም። ኣብ ገላትያ ምዕራፍ 6 ከንብብ ከለኹ ሃዋርያ ጳውሎስ እንታይ ኢሉ ክዛረብ ከሎ፣ በቲ ኩሉ መጎተ ዝምጉትዎ ዝነበሩ ኣብ መወዳእታ ከምዚ ኢሉ፣ ኣነስ ዕላመት የሱስ ኣብ ስጋይ እጸውር ኣለኹ እሞ ድሕሪ ሕጂ ሓደ እኳ ላሕ ኣየብለኒ ኢሉ። ዋላ ሓደ ክምጉተኒ ዝኽእል የለን። በቲ ቅንኣተይ፣ በቲ ሒዘዮ ዘለኹ ሓቂ፣ በቲ ዝነብሮ ዘለኹ ኣነባብራ፣ በቲ ዝጎዮ ዘለኹ ጉያ፣ ናይ ቃልን ናይ ዘረባን ጥራይ ኣይኮነን። ላሕ ዘብለኒ ዋላ ሓደ ኣይሃሉ። ከመይሲ ሕጂ እንታይ እዩ? ዕላመት የሱስ ኣብ ስጋይ ይጸውር ኣለኹ። እንታይ ማለት እዩ ዕላመት? ዕላመት ማለት እንታይ ማለት እዩ? ዕላመት ማለት ሸቃጦ ከብቲ እንተነይርኩም ትፈልጡ ኢኹም ማለት እዩ። ዕላመት ዝበሃል ቀደም ከብቲ ዕዳጋ ከውርዱ ከለዉ ኩለን ከብቲ ሓደ መስላ፣ ክተለልየን ኣይትኽእል። መፍለይ ጻዕዳ ነጥቢ ኣላታ፣ ጸሊም ነጥቢ ኣላታ ኢልካ ክውዳእ ኣይከኣልን እዩ። ብዙሕ እየን ዝመሳሰላ። ስለዚ እተን ከብቲ ክፈልይወን ከለዉ እንታይ ይገብርወን ነይሮም? ሓዊ ኣርሲኖም ብሓጺን፣ ይሕልብወን። ወይ ክልተ ሕንጻጽ ኣብ ርእሰን ወይ ብድሕሪተን ክልተ ሕንጻጽ በሰላ ይገብሩለን። ከክልተ ሕንጻጽ ዘለወን ናተይ እየን ይብል ማለት እዩ። እቲ ሕንጻጽ እቲ በሰላ እንታይ ይበሃል? ዕላመት ይበሃል። ዕላመት ማለት ብመትኮሳ ብሓዊ ረሲኑ በሰላ ዝተረፈ ማለት፣ በሰላ ማለት እዩ። ወይ ከዓ ማርክ፣ ምልክት ማለት እዩ። ስካር ይተርፍ ማለት እዩ። ሕጂ ሃዋርያ ጳውሎስ ዕላመት እንታይ ይገብር ኣለኹ? የሱስ ክርስቶስ ኣብ ስጋይ እንታይ ይገብር ኣለኹ? ይጸውር ኣለኹ። ስለዚ ዘረባ ጥራይ ኣይኮነን። ከርእየኩም እኽእል እየ። ዝባነይ ሓሙሽተ ግዜ ን41 ጎደል ብሽመል ስለ ክርስቶስ ዝተዘበጥኩ እየ፣ ብዳርባ እምኒ እተፈስፈስኩ እየ። ንጳውሎስ ክርእይዎ ከለዉ ደንጎላ ዝወደቖ ሕበጥ ኣለዎ፣ በሰላ ኣለዎ፣ ዝባኑ እንተገንጺልዎ ኸኣ በሰላ ብበሰላ እዩ። ዕላመት እየ፣ ስለ ክርስቶስ ዝኸፈልክዎ ዋጋ ዘርኢ ምልክት ኣሎኒ፣ ዕላመት ኣሎኒ። ላሕ ኣይተብሉኒ፣ ንኣምላኽ ዝተጸዋዕኩ፣ ንኣምላኽ ዘገልገልኩ፣ ቃል ሓቂ ሒዘ ዝመላለስ ዘለኹ ሰብ እየ፣ ናይ ክርስቶስ እየ። እቲ ዝብሎ ዘሎ ኸኣ ሓቂ እዩ። ድሕሪ ደጊም ላሕ ኣየብል፣ ንመን እዩ ከምኡ ዝብሎም ዘሎ? ኣብ 6 ከነንብብ ከለና፣ ሰብ ዘዘርኦ ክዓጽድ ኢልዎ። ኣምላኽ ኣይዕሾን እዩ፣ ኣይጽበርን እዩ። ንስጋ ኢሉ ዝዘርእ ካብቲ ስጋ እንታይ ክዓጽድ እዩ? ጥፍኣት ክዓጽድ እዩ። እቲ ንኣምላኽ ኢሉ ዝዘርእ ግና ህይወት ክዓጽድ እዩ ኢሉ ምስ ተዛረበ እዩ። እቶም ሰብ ግዝረት ዝኾኑ፣ እቶም ዝማጎትዎ ንዓኣቶም እዩ። ድሕሪ ደጊምሲ ኣብ ስጋይ ዕላመት ክርስቶስ እንታይ ይገብር ኣለኹ? ይጸውር ኣለኹ እሞ ሓደ እኳ ላሕ ኣየብለኒ፣ ምስክር ኣለኒ ኢሉ ነቲ ሓቂ ደው ኢሉ ክምጉት ከሎ ኢና ሃዋርያ ጳውሎስ ንሪኦ። ልክዕ ከምኡ ድማ ኣብዚ ዕላማ ናይ እስጢፋኖስ እቲ ዝምጉተሉ ዘሎ ንስኻትኩም ቅንኣት፣ ዝነድድ ቅንኣት ከም ዘለኩም ብዛዕባ ኣምላኽ፣ ብዛዕባ እቲ ሕጊ፣ ብዛዕባ ሙሴ፣ ብዛዕባ መቕደስ፣ ቤት መቕደስ ኣብ ውሽጥኹም ዝነድድ ቅንኣት ከም ዘለኩም ኣነ እውን ቅንኣት ኣለውኒ ኢሉ ብዝረትዓሉ መገዲ ብጭብጢ ገይሩ ክምጉቶም ከሎ ንርኢ። እቲ ካልኣይ ዕላማ ናይ እስጢፋኖስ ድማ የሱስ ክርስቶስ እቲ ኣምላኽ ንምድሓኖም ዝሰደደሎም መሲሕ ከም ዝኾነ ኣብ ብርኪ ክረትዖም፣ ነዚ ኣምላኽ ኣቦታቶም ዝሰደደሎም መሲሖም መድሓኒኦም ግና ከም ዝነጸግዎ፣ ከም ዘይተቐበልዎ፣ ኣሕሊፎም ወሃብቲ ኮይኖም ከም እተረኽቡ ኣብ ብርኪ ክረትዖም። ንሳቶም ሰጎግቲ፣ ቀተልቲ፣ ነጸግቲ፣ ነቲ ጽቡቕ፣ ነቲ ሓቂ ከም ኣቦታቶም ከም ዝኾኑ፣ ኣቦታቶም ዘይሰጎግዎ ነቢ፣ ኣቦታቶም ዘየሳደድዎ ልኡኽ ናይ ኣምላኽ፣ ንኣምላኽ ተጻረርዎ ከም ዝኾኑ፣ ተጻረርቲ ምዃኖም፣ እቲ ተጻረርቲ ምዃኖም ካብ ኣቦታቶም ዝወረስዎ ኸኣ፣ ዳሕራይ ከኣ ኣብቲ ጻድቕ፣ ኣብቲ መሲሕ ምስ ለኣኸሎም ከኣ ከም ኣቦታቶም፣ ኣቦታቶም ቀተልቲ ነቢያት፣ ኣቦታቶም ቀተልቲ እቶም ቅዱሳን ከም ዝኾኑ፣ ንሳቶም ከኣ መስፈር ኣቦታቶም ይምልኡ ከም ዘለዉ፣ ነቲ ኣምላኽ ዝሰደደሎም ርእሲ ናይ ምድሓን ዝኾነ፣ ርእሲ ናይ ህይወት ዝኾነ የሱስ ክርስቶስ ከኣ ቀተልቱ ከም ዝኾኑ ክረትዖም። ኣብ ጥቕሲ 52 ከምኡ ኢልዎም፣ ካብ ነቢያት ከ ኣቦታትኩም ዘይሰጎግዎ መን እዩ? ነቶም ብዛዕባ ምምጻእ እቲ ጻድቕ ኣቐዲሞም ዘበሰሩ ድማ ቀተልኩሞም። ሕጂ እውን ንስኻትኩም ኣሕሊፍኩም ወሃብቱን ቀተልቱን ኮይንኩም ኢሉ ብዝረትዕ መገዲ ቀተልቲ ምዃኖም፣ መርደረርስ ምዃኖም፣ ነቲ ጻድቕ ከም ዝቐተልዎ፣ ነቲ ኣምላኽ ዝሰደደሎም መሲሕ ከም ዝቐተልዎ፣ እዚ ኸኣ ንሳቶም ዝጀመርዎ ዘይኮነ፣ ካብ ኣቦታቶም ዝወረስዎ፣ ናይ ኣቦታቶም መስፈር ይምልኡ ከም ዘለዉ፣ ኣቦታቶም ዝገበርዎ ግብሪ ይኽተሉ ከም ዘለዉ፣ ኣብ ብርኪ ብዝረትዓሉ መገዲ ገይሩ ክረትዖም እቲ ካልኣይ ዕላማ ነይሩ። እቲ ሳልሳይ ዕላማ ድማ፣ ከምቲ ኣቦታቶም ንኣምላኽን ንሙሴን ንዮሴፍን ንኹሎም ኣምላኽ ዝሰደደሎም ነቢያት ዘይተቐበልዎም፣ ዝተቓወምዎም፣ ዝነጸግዎም፣ ሕጂ ድማ መስፈር ኣቦታቶም ይምልኡ ከም ዘለዉ ኣብ ብርኪ ክረትዖም ኢሉ እዩ ዝገብር ዘሎ። ነቲ ዝበልናዮ ካልኣይ ተመሳሳሊ እዩ። ኣብ ጥቕሲ 51 እንተ ደኣ ከይድና ኣብ ሻብዓይ ምዕራፍ፣ ኣቱም ልብኹምን እዝንኹምን ዘይተገዝረ ተረርቲ ክሳድ፣ ንስኻትኩም ኩሉ ግዜ ንመንፈስ ቅዱስ ትጻረርዎ ኣለኹም፣ ከምቲ ኣቦታትኩም ዝገበርዎ ንስኻትኩም ድማ ከምኡ ትገብሩ ኣለኹም። ካብ ነቢያት ከቦታትኩም ዘይሰጎግዎ መን እዩ? ነቶም ብዛዕባ ምምጻእ እቲ ጻድቕ ኣቐዲሞም ዘበሰሩ ድማ ቀተልኩሞም። ሕጂ እውን ንስኻትኩም ኣሕሊፍኩም ወሃብቱን ቀተልቱን ኮንኩም። ንመንፈስ ቅዱስ ተጻሪርኩሞ፣ ንኣምላኽ ተጻሪሮሞ እዮም። ኣብ ብሉይ ኪዳን ከነንብብ ከለና ደቂ እስራኤል ንመንፈስ ቅዱስ እንታይ ከም ዝገበርዎ ይዛረብ። ተጻረርዎ፣ ንመንፈስ ቅዱስ ተጻሪሮም። ካብ ግብፂ ኣውፂእዎም ኣብ በረኻ ክኸዱ ከለዉ ንኣምላኽ ተሃላሊኾሞ፣ ንኣምላኽ ምስማዕ ኣብዮሞ፣ ንኣምላኽ ተጻሪሮሞ፣ ንኣምላኽ ተጻሪፎሞ። ኣምላኽ ሓንቲ ከም ዘይገብር ገይሮም ሪኦሞ። ኪዳን ኣምላኽ ኣፍሪሶም። ልክዕ ከምኡ ከም ዝገበሩ ንስኻትኩም ከዓ ከምኡ ኢኹም ትገብሩ ዘለኹም፣ ከም ኣቦታትኩም ኢኹም ኢሉ ክረትዖም ኢሉ ክምጉቶም ከሎ ንርኢ። እቲ ራብዓይ ዕላማ ድማ እቶም ዝምክሕሎም፣ እቶም ኣይሁዳውያን ዝምክሕሎም ሙሴን ዮሴፍን ክልተ ጠቒሱሎም ኣሎ። እዞም ዓበይቲ እንታይ ከም ዝኾኑ ክብርሃሎም፣ ሙሴ ናይ ምንታይ ምልክት ከም ዝኾነ፣ ሙሴ ምስሊ ወይ ከዓ ጽላሎት ናይ የሱስ ክርስቶስ ከም ዝኾነ፣ ዮሴፍ እቲ ዝምክሕሉ ምስሊ ወይ ጽላሎት፣ ታይፕ ዝብልዎ ማለት እዩ፣ ታይፕ ኦፍ ክራይስት፣ ናይ ክርስቶስ ምሳሌ ከም ዝኾኑ ዳሕራይ ኣጸቢቕና ክንሪኦ ኢና። ሙሴ ናይ ክርስቶስ ምሳሌ ኣብ ብሉይ ኪዳን። ሙሴ ኣብ ግብፂ ከለዉ ካብ ግብፂ ሓራ ከም ዘውፅኦም፣ መውፅኢ ሓራ ከም ዝኾነ፣ ክርስቶስ ድማ እንታይ ክገብር ይመፅኡ? ንሓጥኣን ካብ ማእሰርቲ ባርነት ሓራ ምእንቲ ከውፅኦም። ልክዕ ሙሴ ብትእምርትን ብተኣምራትን ብሓይልን ካብ ግዝኣት ፈርዖን ከም ዘድሓኖም፣ ክርስቶስ ድማ ከምኡ ባዕሉ ሙሴ ክዛረብ ከሎ፣ ንኣኻትኩም ካብ ማእከልኩም ከምዚ ኸማይ ንዓኹም ዝነግረኩም፣ ዝምህረኩም፣ ከምዚ ኸማይ ዝመርሓኩም፣ ዘድሕነኩም ነቢ ከተንስኣልኩም እዩ። ከምዚ ኸማይ ነቢ ከተንስኣልኩም ኢሉ ሙሴ። ትንቢት እዩ ዝዛረብ ነይሩ። ነዛ ቃል እዚኣ ደጋጊሞም ሃዋርያት ፍጻሜኣ ኣብ ክርስቶስ ከም ዝኾነ ደጋጊሞም ነጊሮም ኣሎ። ከምዚ ኸማይ ነቢ ኣብ ማእከልኩም ከልዕለልኩም እዩ። ካብ ማእከልኩም እዩ ዘልዕሎ። ንዕኡ ዘይትሰምዕ ነፍሲ ድማ እንታይ ትኹን ኢልዋ? ሞት ትሙት፣ ካብ ማእከል ህዝባ ትመንቆስ ኢሉ። ስለዚ ከምኡ ከም እተባህለ ንሙሴ ከም እተባህለ፣ ብሙሴ ከም እተባህለ ክርስቶስ እቲ መሲሕ ንሱ ከም ዝኾነ ካብ ማእከሎም ዘተንስኦ ነቢ መድሓኒኦም ንሱ ከም ዝኾነ፣ ዘይሰምዓቶ ነፍሲ ከዓ ከም ትጠፍእ፣ እቲ ፍጻሜ ንሱ ከም ዝኾነ፣ የሱስ ክርስቶስ ሙሴ ናይ የሱስ ክርስቶስ ጽላሎት ከም ዝኾነ ተዛሪቡ ኣሎ። ኣብ ሓድሽ ኪዳን ይነግረና እዩ። ሙሴ ክነግረና ከሎ ኣብዚ፣ እስጢፋኖስ እንታይ ኢሉ? ንስኻ ኣብ ማእከልና መን ፈራድን ጎይታን ገይሩ ሸመካ ዝበልዎ ኣምላኽ ግና እንታይ ገይርዎ? ፈራዲ ገይሩ ኮፍ ከም ዘበሎ፣ ንየሱስ ክርስቶስ ከዓ መን ሸይሙካ፣ መን እዩ ዝጸውዓካ፣ እንታዋይ ኢኻ እናበሉ ከም ዘሳደድዎ፣ ክርስቶስ ግና ኣብ ልዕሊ፣ ኣብ ክቡር ቦታ፣ ኣብ ላዕሊ ኣምላኽ ከም ዘለዓለ እሞ ኣብ የማን ክብሩ ከም ዘቐመጦ እቲ ቃል ኣምላኽ ይነግረና። ዮሴፍ ከዓ ከምኡ። ዮሴፍ ድማ ምስሊ ናይ ክርስቶስ እዩ። ዮሴፍ ኣሕዋቱ ኣብ ማእከል ኣሕዋቱ ኣብ ኢድ ኣሕዋቱ እዩ መከራ ጸጊቡ፣ ብኣሕዋቱ እዩ ተጸሊኡ፣ ብኣሕዋቱ እዩ ተደርብዩ፣ ብኣሕዋቱ እዩ ተገፊዑ፣ ብኣሕዋቱ እዩ ተሸይጡ፣ ብዙሕ መከራ ዝረኸቦ። የሱስ ክርስቶስ ከዓ ናብቶም ናቱ መጸ። እቶም ናቱ ግና እንታይ ኣይገበርዎን? ኣይተቐበልዎን። እቶም ናቱ ቀጥቂጦሞ፣ ቀቲሎሞ። እቶም ናቱ ኣዋሪዶሞ። እቶም ናቱ ኣሕሊፎም ናብ ሮማውያን ሂቦሞ። እቶም ናቱ ሸይጦሞ። ስለዚ ዮሴፍ፣ እቲ ናትኩም ዮሴፍ፣ ዮሴፍ፣ ሙሴ፣ ሙሴ ትብሉ ዘለኹም፣ ሙሴ ምስሊ ናይ ክርስቶስ እዩ። ዮሴፍ ምስሊ ናይ ክርስቶስ እዩ። ንሙሴ እውን ኣይተቐበልኩሞም፣ ንዮሴፍ እውን ኣይተቐበልኩሞ፣ ነቲ ዳሕራይ ከድሕነኩም ዝለኣኾ የሱስ ክርስቶስ እውን ኣይተቐበልኩሞ። ልክዕ ድማ ዮሴፍ ንሱ ጥራይ ዘይኮነ፣ ካብ ታሕቲ ቤት ማእሰርቲ ብሓደ ግዜ ናብ ናይ ጠቕላይ ሚኒስተር ናይ ግብጺ ኣብ የማን ፈርዖን ከም ተቐመጠ፣ የሱስ ክርስቶስ ከኣ ካብ መቓብር ናብ የማን ክብሪ ኣምላኽ ከም ዝድይብ፣ ታይፕ ናይ ክርስቶስ ከም ዝኾነ ዮሴፍ ክነግሮ። ማለት የሱስ ንሱ ከምቲ ዮሴፍን ሙሴን ንምድሓን ህዝቢ እስራኤል እተላእኩ፣ የሱስ ድማ እቲ ካብ ኣምላኽ ንምድሓኖም እተላእከ መሲሕ ከም ዝኾነ ኣብ ብርኪ ክረትዖም እዩ ጽዒቱ። ምልስ ኢልና እቲ ጽሑፍ ከነንብቦ ከለና፣ ሕጂ 7ይ ምዕራፍ ካብ ጥቕሲ 1 ስጋዕ ጥቕሲ 16 ዘሎ ከንብቦ እየ። እቲ ሊቀ ካህናት ከኣ፣ "እዚ ነገር እዚ ከምኡ ድዩ?" በሎ። ኣብ ቤት ፍርዲ እዩ ቀሪቡ ዘሎ ሕጂ እስጢፋኖስ። ኣብቲ ግዜ እቲ ዝነበረ ሊቀ ካህናት ዝሓቶ ዘሎ ኸኣ ቀያፋ እዩ ኢልና ኣለና። ስለዚ እቶም ፈረድቱ ኣብ ቅድሚኡ ደው ኢሎም ኣለዉ፣ ከሰስቱ እውን ብየማኑ ኣለዉ። ከሳሲ ብየማን እዩ ዝኸውን፣ ተኸሳሲ ኸኣ ብጸጋም ኮይኑ ኣሎ እስጢፋኖስ። ብኹሉ ሰሓሒቦም ክዳውንቱ ቀዳዲዶሞ ኣለዉ። መቸም ከመይ ገይሮም ከም ዘምጽዎ፣ ድራግ ገይሮሞ እዮም፣ ጎቲቶም መንዚዖም እዮም ኣምጺኦሞ። ኩሎም ኣንጻር እዮም፣ በይኑ እዩ ደው ኢሉ ዘሎ። ሓደ ዝምጉተሉ፣ ሓደ ዝምስክረሉ ዋላ ሓደ ሰብ የብሉን፣ በይኑ ኣብ ዋዕላ ኣቕሪቦሞ። እቲ ሊቀ ካህናት ከኣ ኣብ ቅድሚኡ ምስ ኣቕረብዎ፣ "እዚ ነገር እዚ ከምኡ ድዩ?" በሎ። ሕጂ ክንርኢ ከለና ኣብዚ፣ "Are you guilty?" እዚ ትኽሰሰሉ ዘለኻ ወንጀል ትእመኖ ዲኻ ኢሉ እዩ ዝሓቶ ዘሎ፣ ወይስ ኣይትእመኖን? እቲ ቀጥተኛ መልሲ እንታይ እዩ ክኸውን ነይርዎ? "I'm not guilty." ኣነ በዳሊ ኣይኮንኩን፣ ወንጀለኛ ኣይኮንኩን ክብል እዩ ትጽቢት እትገብሮ ማለት። እስጢፋኖስ ግና ነዊሕ ዝርዝር ዘርዚሩ ኣብ መወዳእታ ዝሃቦ መልሲ ግን "I'm not guilty." ኣይርታዕን እየ፣ ወንጀለኛ ኣይኮንኩን። እዚ ዝኸሱኒ ዘለዉ ክሲ ኩሉ መሰረት ዘይብሉ ሓሶት እዩ። ኣነ ኣብ ልዕሊ ኣምላኽ ኣይተጻረፍኩ። ኣነ ኣብ ልዕሊ ቤት መቕደስ ኣይተጻረፍኩን። ኣነ ኣብ ልዕሊ ሕጊ ኣይተጻረፍኩን። ኣነ ኣብ ሙሴ ኣይተጻረፍኩን። ክምልስ ከሎ ተር ኣቢሉ እቲ ዛንታ ክነግሮም ከሎ ካብ ጥቕሲ 2፣ ንሱ ግና በለ፣ "ኣቱም ኣሕዋትናን ኣቦታትናን ስምዑ። ኣቦና ኣብርሃም ገና ኣብ ካራን ከይተቐመጠ ኣብ መሶጶጣምያ ከሎ ኣምላኽ ክብሪ ተራእዮ እሞ፣ ካብ ምድርኻን ካብ ኣዝማድካን ውጻእ፣ ናብቲ ኣነ ዘርእየካ ምድሪ ንዓ" በሎ። ሽዑ ካብ ምድሪ ከለዳውያን ወጺኡ ኣብ ካራን ተቐመጠ። ኣቦኡ ምስ ሞተ ኸኣ፣ ኣምላኽ ካብኡ ናብዚ ሕጂ ዘለኹምዎ ምድሪ ኣግዓዞ። ኣብኡ ድማ መርገጽ እግሪ ዝኣክል እኳ ርስቲ ኣይሃቦን። ውሉድ ዘይብሉ ክንሱስ፣ ነቲ ምድሪ ንእኡን ብድሕሪኡ እውን ንዘርኡን ከም ዘረስትዮ ኣተስፈዎ። ኣምላኽ ድማ ከምዚ ኢሉ ተዛረበ፣ "ዘርእኻ ኣብ ካልእ ምድሪ ስደተኛ ክኸውን እዩ፣ ክግዝእዎ 400 ዓመት እውን ከጽብቡሉ እዮም። ነቶም ዝገዝእዎም ህዝቢ ኸኣ ኣነ ክፈርዶም እየ" በለ። ኣምላኽ እንድሕር እዚ ካብኡ ክወጹ እሞ ኣብዛ ስፍራ እዚኣ ከገልግሉኒ እዮም። ኪዳን ግዝረት ከኣ ሃቦም። ከምኡ ድማ ንይስሐቅ ወለዶ እሞ ኣብ ሳምነይቲ መዓልቲ ገዘሮ። ይስሐቅ ድማ ንያዕቆብ ወለዶ። ያዕቆብ ከኣ 12 ርእሲ ኣቦታት ወለዶም። እቶም ርእሲ ኣቦታት ድማ ንዮሴፍ ቀኒኦም ናብ ግብጺ ሸጥዎ። ኣምላኽ ግና ምስኡ ነበረ። ካብ ኩሉ ጸበባኡ ኣርሃወሉ። ኣብ ቅድሚ ፈርዖንን ንጉስ ግብጽን ድማ ዕድልን ጥበብን ሃቦ። ንሱ እውን ኣብ ግብጺ ኣብ ኩሉ ቤቱ ኣርኣሶ። ኣብ ኩሉ ግብጽን ከነኣንን ከኣ ጥሜትን ብዙሕ ጸበባን ኮነ። ኣቦታትና ድማ ዝምገብዎ ሰኣኑ። ሽዑ ያዕቆብ ኣብ ግብጺ እኽሊ ከም ዝርከብ ምስ ሰምዐ፣ ነቦታትና ቀዳማይ ግዜ ለኣኾም። ኣብ ካልኣዮም ከኣ ንዮሴፍን ነሕዋቱን ኣለለይዎ፣ ዓሌቱ እውን ኣብ ፈርዖን ተፈልጠ። ዮሴፍ ከኣ ነቦኡ ያዕቆብን ነቶም 75 ነፍሲ ዝኾኑ ኹሎም ኣዝማዱ ልኢኹ ጸውዖም። ያዕቆብ ድማ ናብ ግብጺ ወረደ። ንሱ ሞተ፣ ኣቦታትና እውን ሞቱ። ናብ ሰኬም ድማ ኣግዓዝዎም። ኣብቲ ኣብርሃም ካብ ደቂ ኤሞር ብወርቂ ዝዓደጎ መቓብር ኣብ ሴኬም ቀበርዎ ኢሉ እቲ ቃል ኣምላኽ ይነግረና። ኣብዚ ዘንበብክዎ ምዕራፍ እቲ ቀዳማይ ዝምጉተሉ ዘሎ እስጢፋኖስ ብዛዕባ ኣምላኽ እዩ ዝዛረብ ዘሎ። እቲ ንሳቶም ዝምክሕሉን ዝቐንእሉን ኣምላኽ፣ እስጢፋኖስ ከኣ ዝፈልጦ ኣምላኽ፣ ዝኣምኖ ኣምላኽ ከም ዝኾነ እዩ ዘፍልጦም ዘሎ። ኣብ ጥቕሲ 2 እንተ ደኣ ርኢና፣ ኣብዚ ዘንበብናዮ ደጋጊሙ ሓሙሽተ ግዜ ዝኸውን ኣምላኽ፣ ኣምላኽ፣ ኣምላኽ ኢሉ ተዛሪቡሉ። ኣብ ኣምላኽ ጸርፊ ኣውጺእካ ይብልዎ ኣለዉ። ንሱ ግን ኣምላኽ ክብሪ ንኣብርሃም ተራእዮ ኢሉ ኣብ ካልኣይ ጥቕሲ፣ እንደገና ኣብ ራብዓይ ጥቕሲ ኣቦኡ ምስ ሞተ ንኣብርሃም ኣምላኽ ካብኡ ናብዚ ሕጂ ዘለኹሞ ምድሪ ኣግዓዞ ኣምላኽ ይዛረብ። እንደገና ኣብ ጥቕሲ 6 ኣምላኽ ድማ ከምዚ ኢሉ ተዛረበ ይብል። እንደገና መሊሱ ኣብ ጥቕሲ 7 ከምዚ ይብል፣ ኣምላኽ እንድሕርዚ ካብኡ ክወጹ ኣብዛ ስፍራ እዚኣ ከገልግሉን እዮም ከም ዝበለ። ኣብ ጥቕሲ 9 ድማ ኣምላኽ ግና ምስኡ ነበረ፣ ምስ ዮሴፍ ነበረ ኢሉ ደጋጊሙ እቲ ንሳቶም ዝኸስዎ ዘለዉ ኣብ ኣምላኽ ተጻሪፍካ ዝብልዎ ዘለዉሲ ንሱ ግና ቅንኣት ኣምላኽ ከም ዘለዎ እቲ ታሪኽ እናዘርዘረ ክነግሮም ከሎ ኢና ንርኢ። እቲ ሕቶ ከምቲ ዝበልክዎ ዓንተወይ፣ እዚ ነገር እዚ ከምኡ ድዩ ኢሉ ክሓቶ ከሎ እቲ ሊቀ ካህናት በቲ ክሲ ከም በዳሊ ክእመን ወይ ንጹህ እየ ክብል እዩ ተሓቲቱ። እስጢፋኖስ ነዚ ሕቶ ናይ ሊቀ ካህናት ዝርዝር መግለጺ ብምሃብ እቲ ዝኸስሉ ዘለዉ ጉዳይ ኣብ ሓቂ ዝተመስረተ ክሲ ከም ዘይኮነ እዩ ገሊጹ። ብኡ ኣቢሉ ድማ ንሱ ንጹህ ከም ዝኾነ፣ እቲ ዝኸስሉ ኸኣ ሓሶት ከም ዝኾነ ኣፍሊጡ። እስጢፋኖስ ልክዕ ከምቲ እቶም ኣቦታት እምነት ዝገብርዎ ዝነበሩ እዩ ነገሩ ክጅምር ከሎ ንኹሉ እቲ ቅድም ከም ዛንታ ዝነግርዎን ዝዛረብዎን ዝነበሩ እዩ ክዝርዝር ጀሚሩ። ነቲ ታሪኽ ድሕሪ ባይታ፣ ታሪኻዊ ድሕሪ ባይታ ርክብ እስራኤልን ኣምላኽን ብምቕራብ እዩ መጎትኡ ኣቕሪቡ። ስለዚ ብዛዕባ ኣምላኽ ክኸስዎ ከለዉ እሱ ግን ይነግሮም ኣሎ። ካብ መጀመርያ ኣትሒዙ ንድሕሪት ተመሊሱ ብዛዕባ ኣምላኽን እስራኤልን ዝነበረ ርክብ ይዝርዝር። እዚ ድማ ኣብ ደቂ እስራኤል ልሙድ ዝነበረ ባህሊ እዩ። ልሙድ እዩ ነይሩ። ብዛዕባ እቲ ዛንታ ናይ እስራኤል ከመይ ኢሉ ከም ተጀመረ፣ እግዚኣብሔር ምስ እስራኤል ከመይ ኢሉ ሕብረት ከም ዝጀመረ፣ ካብ ኣብርሃም ጀሚሩ ከመይ ከም ዝነበረ ኩሉ ዘርዚሮም እዮም ዝዛረቡ። እቲ ዝገብርዎ ዝነበሩ ኸኣ ጥራይ ምዝራብ ዘይኮነ፣ ብቓሎም ክሳዕ ሸምዲዶም ዝወጽእዎ የጽንዕዎ እዮም ነይሮም። ብኸምዚ መገዲ ኸኣ ካብ ወለዶ ናብ ወለዶ እዩ ዝሓልፍ ነይሩ። እስጢፋኖስ ከኣ እዚ ታሪኽ እዚ ሓንሳእ ዘይኮነ ብዙሕ ሳዕ ሰሚዕዎስ ኣሚንዎ ኣብ ልቡ ዘቐመጦ ታሪኽ እዩ። ስለዚ ኣምላኽ ንስኻ ኣይትፈልጦን ኢኻ፣ ንኣምላኽ ጸሪፍካዮ፣ ኣንጻር ኣምላኽ ኢኻ ምስ በልዎ፣ እቲ ንሳቶም ዝፈልጥዎ ልሙድ ዝኾነ ኣቦታት እምነት እውን ዝገብርዎ ንድሕሪት ተመሊሱ ኣምላኽ ንኣብርሃም ክጽውዖ ከሎ ከመይ ከም ዝጸውዖ፣ ኪዳን ምስ ኣብርሃም ከመይ ከም ዝኣተወ፣ ድሕሪኡ ይስሐቅ፣ ያዕቆብ፣ ድሕሪኡ ሙሴ፣ ዮሴፍ ከመይ ከም ዝነበረ ይዛረብ ማለት እዩ። ነዚ ቃል እዚ ክንሪኦ ከለና እዚ ልሙድ ከም ዝነበረ ኣብ ነህምያ ምዕራፍ 9 ጥቕሲ 3 ነቲ ሕጊ ኩሉ ግዜ የንብብዎ ከም ዝነበሩ ይነግረና። ደው ኢሎም ክንበብ ከሎ እቲ ጽሑፍ እዚ ኩሉ ዛንታ ክንበብ ከሎ ደው ኢሎም ተጀሚሩ ክሳዕ ዝውዳእ እዮም ዝሰምዕዎ ነይሮም። ክሰምዕዎ ከለዉ ልቦም ከፊቶም እዮም ዝሰምዕዎ ነይሮም። ናይ ብሓቂ እቲ ዛንታ ክንገር ከሎ ኣምላኽ ይዛረብ ከም ዘሎ ገይሮም እዮም ዝሰምዕዎ ነይሮም። ነህምያ ክዛረብ ከሎ ኣብቲ ስፍራኦም ኮይኖም ደው ኢሎም ክነግረና ከሎ ራብዓይ ክፍሊ መዓልቲ፣ one fourth of the day፣ ራብዓይ መዓልቲ ሲ ክንደይ ሰዓት ማለት እዩ? 4 ሰዓት፣ 5 ሰዓት ሙሉእ ነቲ ቃል ኣምላኽ ከምዚ ዝናም የዝንምዎ፣ ከምዚ ዝኻፊ ኣብ ልዕሊ እቲ ህዝቢ ይዛረብዎ ነይሮም። ራብዓይ ክፋል ናይቲ ግዜ ነቲ ቃል ሕጊ፣ ነቲ መጽሓፍ ሕጊ ኣምላኽ ኣንበብዎ ይብለና። ድሕሪኡ ኸዓ እቲ ዝተረፈ መዓልቲ ድማ ተናዘዙ፣ ንእግዚኣብሔር ከዓ ሰገዱ ኢሉ ይነግረና። ስለዚ እቲ ጽሑፍ ብዝርዝር ተር ኣቢልካ ናይ ምንጋር ልምዲ ኣብኣቶም ነይሩ እዩ። ስለዚ እስጢፋኖስ ነቲ ንሳቶም ዝገብርዎን ዝፈልጥዎን ነገር እዩ ኣምጺኡሎም ዘሎ። ኣብነት ክኾነና ኩላህና ብሓንሳእ ኣብ መዝሙር ዳዊት 78 ክንከይድ ኢና እሞ ዘገርም ነገር ብምሉእ ኣይነንብቦን ኢና። ገለ ክፋል ግና ቁሩብ መብርሂ ክህበና እስጢፋኖስ ዝገበሮ ተመሳሳሊ ነገር ከም ዝኾነ መርኣይ ክኾነና ቁሩብ ክንርኢ ኢና። መዝሙር ዳዊት 78። ካብ ጥቕሲ 1፣ ወህዝበይ ንሕገይ ጽን በሎ፣ ኣእዛንካ ናብ ቃላት ኣፈይ ኣድንን። ኣፈይ ብምስላ እኸፍት፣ ናይ ቀደም ምስጢራት እነግር ኣለኹ። እቲ ዝሰማዕናዮን ዝፈለጥናዮን ኣቦታትና እውን ዘዘንተውልና፣ ካብ ውሉዶም ኣይንሓብኦን። ነቲ ዝመጽእ ወለዶስ ምስጋና እግዚኣብሔርን ስልጣኑን እቲ ዝገበሮ ተኣምራትን ደኣ ንነግሮ። እቲ ዝመጽእ ወለዶ እቶም ዝውለዱ ደቂ ክፈልጥዎ፣ ንሳቶም ከኣ ተንሲኦም ንውሉዶም ምእንቲ ኸዘንትውዎስ፣ ተስፋኦም ናብ ኣምላኽ ክገብሩ፣ ትእዛዛቱ ክሕልዉ እምበር፣ ተግባር ኣምላኽ ምእንቲ ኸይርስዑ፣ ከም ኣቦታቶም እቲ ህልኸኛን ዓለወኛን ወለዶ፣ ከምቲ ልቡ ቀጥ ዘይበለ፣ መንፈሱ እውን ናብ ኣምላኽ ዘይተኣመነ ወለዶ ኸይኮኑስ፣ ኣብ ያዕቆብ ምስክር ኣጽንዐ፣ ኣብ እስራኤል ከኣ ሕጊ ኣቖመ። እዚ እውን ንውሉዶም ከፍልጥዎስ ነቦታቶም ኣዘዞም ይብል። ብድሕሪኡ እንተርኢናዮ ክሳዕ መወዳእታ ልክዕ ከምቲ እስጢፋኖስ ዝገበሮ እቲ ታሪኽ ናይ ደቂ እስራኤል ከዘንትዎ ከሎ ኢና ንርኢ። ስለዚ ኩሉ ግዜ እንታይ ይገብሩ ነይሮም? እቲ ቃል ብምሉኡ እቲ ዛንታ፣ እቶም ወለዲ ነቶም ውሉዶም እንታይ ይገብርዎም? ከዘንትውዎ እቲ ዛንታ፣ እቲ ታሪኽ ብምሉኡ ክነግርዎ ትእዛዝ ኣምላኽ እዩ ነይሩ። ስለዚ ነቲ ወለዶ ክነግርዎ ከለዉ፣ እቲ ሓደ ወለዶ ከዓ ነቲ ዝመጽእ ዘሎ ወለዶ፣ ጀነሬሽናል ዝኾነ ማለት እዩ። ስለዚ ዓንተወይ ክዛረብ ከለኹ ነቲ ጽሑፍ ቃል ኣምላኽ ዲፈንድ ንግበሮ፣ ንሓልዎ። እንተ ደኣ ዘይሓሊናዮ ናብ ካልኣይ ወለዶ እንታይ ኣይከውንን እዩ? ኣይሓልፍን እዩ። ብፍላይ ቃል ኣምላኽ ክንርኢ ከለና ሙሴ ቅድሚ ምሟቱ እቲ ታሪኽ ብምንታይ እዩ ምሂርዎ? ብመዝሙር። ነዊሕ መዝሙር ዘሚርዎ ኣሎ። ብመዝሙር ገይሩ ኣቕሪብዎ። ንምንታይ ብመዝሙር ገይርዎ? መዝሙር ተኾይኑ እንታይ ኣይትኾነን ኢኻ። ደጋጊምካ ስለ ትዝምሮ ኣይትርስዖን ኢኻ። እቲ ታሪኽ ኣብ ልቦምን ኣብ ርእሶምን ምእንቲ ክኸውን፣ ኣብ ውሽጦም ክኸውን፣ ክወሃሃዶም። እሞ ንሳቶም ከኣ ንደቆም ክነግርዎም እሞ ካብ ወለዶ ናብ ወለዶ ምእንቲ እቲ ትምህርቲ ክሓልፍ። ስለዚ ብኸምዚ መልክዕ መዝሙር ዳዊት 78፣ መዝሙር ዳዊት 105፣ መዝሙር ዳዊት 106 እንተርኢናዮ እቲ ናይ እስራኤል ታሪኽ እንደገና ደጊሞም ነቲ ቃል ከኻፍይዎ ከለዉ ኣብቲ ልዕሊ እቲ ህዝቢ ኢና ንርኢ። ክዛረብዎ ከለዉ፣ ክምህርዎ ከለዉ፣ ከዘንትውዎ ከለዉ ኢና ንርኢ። እስጢፋኖስ ከኣ ልክዕ ከምኡ በዚ ቅዲ እዚ ተኸቲሉ እዩ ብዛዕባ ርእሱ ዝከራኸር ዘሎ። ሕጂ እቲ ነገር ከምኡ ድዩ ምስ በሎ እቲ ሊቀ ካህናት ክምልስ ከሎ፣ ኣቱም ኣቦታተይን ኣሕዋተይን ስምዑኒ ኢሉ። ክሰምዕዎ ምስ ጀመሩ ኸዓ ኣብርሃም ኢሉ ጀሚሩ። እግዚኣብሔር ንኣብርሃም እንታይ ከም ዝገበሮ፣ ከም ዝጸውዖ ኢሉ፣ እቲ ኩሉ እምነት ንሳቶም ዝኣምንዎ ቅንኣቶም ገይሮም ዝሓዝዎ ቅንኣቱ ከም ዝኾነ ይዛረብ። እስጢፋኖስ ክርስቶስ እቲ ሕግን ነቢያትን ዝመስከርሉ መሲሕ ምዃኑን ሓድሽ ኪዳን ከኣ ፍጻሜ ብሉይ ኪዳን ከም ዝኾነ እናገለጸ እዩ ነቲ እምነቱ እተኸላኸለ። ጀሚሩ ብብሉይ ኪዳን ከመይ ከም ዝተሓሓዝ፣ ሓድሽ ኪዳን መቐጸልታ ናይ ብሉይ ኪዳን እምበር ክልቲኦም በበይኖም ከም ዘይኮኑ ኣተሓሒዙ ከርእዮም ከሎ ኢና እንርኢ። እቲ ብሉይ ኪዳን ጽላሎት እዩ። ክርስቶስ ኣብ ብሉይ ኪዳን ከም ዝነበረ፣ ደሓራይ ግን ኣብ ሓድሽ ኪዳን ከም እተጋህደ፣ ነቢያትን ሕግን ብዛዕባ ክርስቶስ ከም ተዛረቡ፣ ኣብ ሓድሽ ኪዳን ግና ክርስቶስ ብጋህዲ ከም ተገልጸ፣ ክርስቶስ ነቲ ሕጊ ክፍጽሞ እምበር ነቲ ሕጊ ከፍርሶ ከም ዘይመጸ እናገበረ እዩ ዝገልጽ። ኣብ ርእሲ እዚ ድማ እቲ ዝገለጾ ዓቢ ነገር እንታይ እዩ? እቲ ልዑላውነት ኣምላኽ እዩ። ልዑላውነት ኣምላኽ ኣብ ታሪኽ ደቂ እስራኤል ክገልጽ ከሎ ድማ ንድሕሪት ተመሊሱ ኣምላኽ ንኣብርሃም ከም ዝጸውዖ፣ ኪዳኑ ድማ ኣብ ይስሐቅን ያዕቆብን ዮሴፍን ሙሴን ዳዊትን ከም ዘጽንዖ፣ ኣብ መወዳእታ ድማ ብጎይታናን መድሓኒናን የሱስ ክርስቶስ እቲ ጻድቕ ገይሩ ድማ ኪዳኑ ንዘለኣለም ማሕተም ከም ዝገበረሉ እዩ ዝነግር። ክብሪ ንኣምላኽ ይኹን። ኣሜን። ስለዚ ኣምላኽ ብልዑላውነቱ ጀማሪ ናይቲ ታሪኽ ሲ መን እዩ? እግዚኣብሔር እዩ እዩ ዝብል ዘሎ። ጀማሪ ናይቲ ታሪኽ መን እዩ? እግዚኣብሔር እዩ። ጀማሪ ናይ ቤት እስራኤል መን እዩ? እግዚኣብሔር እዩ። ንኣብርሃም ዝጸውዐ መን እዩ? እግዚኣብሔር እዩ። ኣብርሃም ንኣምላኽ ኣይደለዮን። ኣምላኽ ግና ንኣብርሃም ጸዊዕዎ። እቲ ታሪኽ ብምሉኡ ናይ እስራኤል ሲ ንኣብርሃም ኣልዒሉ፣ እስራኤል ከቕውም ከሎ ስድሪ ትኣክል መሬት ዘይብሉስ ምድሪ ንኣኻ ክበካ ኢሉ ተስፋ ሂቡ። እግዚኣብሔር እዩ ጀማሪ ናይ እስራኤል። ኣነ ኣብ ልዕሊ ኣምላኽ ክጻረፍ ኣይክእልን እየ እዩ ዝብል ዘሎ። ቃል ጸርፊ ክዛረብ፣ ኣንጻር ኣምላኽ ክዛረብ ኣይክእልን እየ። ናይ ታሪኽ ተቖጻጻሪ ናይ እስራኤል እግዚኣብሔር ከም ዝኾነ፣ እቲ ደስተኒናታቶም እውን ኣምላኽ ብልዑላውነቱ ከም ዘቖሞ እዩ ዝዛረብ። እስጢፋኖስ መጎቱ ክጅምር ከሎ፣ "ኣቱም ኣሕዋትናን ኣቦታትናን ስምዑ" ኢሉ እዩ ዝጅምር። ኣብዚ ክፍሊ እዚ ሓዎም ከም ዝኾነ፣ ኣካሎም ከም ዝኾነ፣ ነቶም ንኣሽቱ ኣሕዋቱ፣ ነቶም ዓበይቲ ድማ ኣቦታቱ ከም ዝኾኑ ብኣኽብሮት እናነገረ፣ ጓና ከም ዘይኮነ፣ ኣብ ማእከሎም ኣካሎም ከም ዝኾነ፣ እቲ ንሳቶም ዘምልኽዎ ኣምላኽ ከም ዘምልኽ እናነገረ እዩ ነጊርዎም። ኣቦታትና ብምባል ድማ ነቶም መራሕቲ ሽማግለታት ዕድመ እውን ዝጸገቡ ሰባት በኽብሮም። ከምዚ ምስ በለ ግና ብዛዕባ ኣምላኽ ክዛረብ ከሎ ዝተዛረቦ ሓደ ዓቢ ነገር ኣሎ፣ ንዕኡ ሒዝና ክንከይድ ኢና። እንታይ ኢልዎም ኣሎ? እታ ቃል ኣብ ካልእ ኣይንረኽባን ኢና፣ ኣብ ክልተ ቦታ ኢና ንረኽባ ኣብ መጽሓፍ፣ ሙሉእ መጽሓፍ ቅዱስ። ሓንቲ ብዛ ነንብባ ዘለና እስጢፋኖስ ዝበላ፣ እታ ካልኣይቲ ኸኣ ኣብ መዝሙር ዳዊት ንረኽባ። እንታይ ኢሉ ክዛረብ ከሎ ተጠቐመሉ? ብዛዕባ ኣምላኽ ዲስክሪፕቲቭ ዝኾነ፣ ገላጺ ዝኾነ ቃል እዩ ተጠቒሙ። ክዛረብ ከሎ እውን እንታይ ኢሉ? ኣምላኽ ክብሪ ድማ ንኣቦና ኣብርሃም ተገልጸሉ። ንኣምላኽ ክጽውዖ ከሎ ኣምላኽ ተገልጸሉ ጥራይ ኣይኮነን ኢሉ፣ ኣምላኽ ክብሪ ኢሉ ይጽውዖ። እዚ ኣምላኽ ክብሪ ዝብል ቃል ኣብ መጽሓፍ ቅዱስ ከምቲ ኣቐዲመ ዝበልክዎ ኣብ ክልተ ቦታ ጥራይ ኢና ንረኽቦ። ኣብዚ ክፍሊ እዝን ኣብ መዝሙር ዳዊት 29 ጥቕሲ 3 ንረኽቦ። ኣብ መዝሙር ዳዊት 29 ጥቕሲ 3 እንታይ ይብል? "ድምፂ እግዚኣብሔር ኣብ ልዕሊ ማያት እዩ፣ ኣምላኽ ክብሪ የንጎድጉድ ኣሎ። እግዚኣብሔር ኣብ ልዕሊ ብዙሕ ማያት እዩ፣ ኣምላኽ ክብሪ የንጎድጉድ ኣሎ" ኢሉ ንእግዚኣብሔር ኣምላኽ ክብሪ ኢሉ ይጽውዖ። እዚ ኣምላኽ ክብሪ ዝብል ኣዝዩ ሃብታምን ገላጽን ቃል ከም ዝኾነ ንቕልበሉ። ክብሪ ኣምላኽ ካብ መንነት ኣምላኽ ክትፈልዮ ዘይከኣል ባህሪ ኣምላኽ፣ ኣትሪቢዩት ናይ ኣምላኽ ከም ዝኾነ ንሓዞ። ኣምላኽን ክብሩን ሓደ እዮም። ኣምላኽ እንተዘየለ ክብሩ የለን። ክብሩ እንተዘየለ ድማ ኣምላኽ የለን። ኣብ ዘጸኣት ከነንብብ ከለና ሙሴ ምስ እግዚኣብሔር ክዛረብ ከሎ ብዛዕባ ክብሪ እግዚኣብሔር ሓደ ግዜ ኣጸቢቕና ርኢና ነርና። እቲ ከቦድ ዝበሃል እቲ ረዚን ክብሪ እግዚኣብሔር፣ እቲ ታቦት ምስ ተሰርቀ ደቂ እስራኤል፣ እታ ሰይቲ ወዲ ኤሊ፣ ፊንሃስ ድዩ፣ ክመውት ከሎ ምስ ሞተ ተጻዒራ ነራ። ታቦት ተወሲዱ ምስ በላ ኢኮቦድ ኢላ ጸዊዓቶ። እንታይ ማለት እዩ ኢኮቦድ? ኢኮቦድ ማለት ኣሉታዊ፣ ኮቦድ ክብሪ። እቲ ክብርስ ካብ እስራኤል እንታይ ኮይኑ? ርሒቑ ኸይዱ፣ እቲ ክብሪ ኸይዱ፣ ኣምላኽ ገዲፉና እዩ። ብዘይ ኣምላኽ ኢና ማለት እዩ። ስለዚ እቲ ክብሪ እግዚኣብሔር፣ እቲ ከቦድ ዝበሃል፣ እግዚኣብሔርን ክብሩን ክፈላለዩ ኣይክእሉን እዩ። ክብሩ ንበይኑ ጌርና እግዚኣብሔር ከዓ ንበይኑ ክንገብሮ ኣይንኽእል ኢና። እግዚኣብሔርን ክብሩን ሓደ እዮም። ክብሪ እግዚኣብሔር፣ እግዚኣብሔር ኣብ ዘለዎ ክብሪ እግዚኣብሔር ኣሎ። እግዚኣብሔር ኣብ ዘይብሉ ከዓ ክብሪ እግዚኣብሔር የለን። ኩሉ ግዜ እቲ ዘገርም፣ ኣብዚ ሙሴ እውን ብዙሕ ነገራት ከም ዝኾነ፣ ብዙሕ ሕቶታት ብዛዕባ እግዚኣብሔር ክሓስብ ከሎ ሕቶ ዝኾኖ ኮይኑ እዩ ዝስምዓኒ ክሪኦ ከለኹ። እግዚኣብሔር መጀመርያ ኣብቲ ቆጥቋጥ ተገሊጹሉ። ሙሴ፣ ሙሴ፣ እዚ ቦታ ቅዱስ ቦታ እዩ፣ ሳእንኻ ካብ ኣእጋርካ ኣውፅእ ኢሉ ተዛሪብዎ፣ ኣብኡ ክጽውዖ ከሎ ንርኢ። ክብሪ እግዚኣብሔር ብመጠኑ ተገሊጹሉ እዩ። ልኢኽዎ ኸዓ ተኣምራት ርእዩ። እንደገና እውን ክንርኢ ከለና፣ ንደቂ እስራኤል ከውፅኦም ከሎ ብብዙሕ ብሓይልን ብቕልፅምን ብተኣምራትን ከውፅኦም ከሎ ድማ ደበና ክብሪ ኸዓ ሪኦም። ክብሪ እግዚኣብሔር ብደበና ሪኦም፣ ብዓንዲ ደበና። ክብሪ እግዚኣብሔር ብምንታይ ሪኦም ካልእ? ብዓንዲ ሓዊ ኸዓ ሪኦም። እዚ ኩሉ ሪኡ። እዚ ኩሉ ክሪኡ ክዛረብ ክሪኡ ናይ እግዚኣብሔር ክብሪ ዓንዲ ደበና፣ ዓንዲ ሓዊ፣ ናይ እግዚኣብሔር ኣብ ቆጥቋጥ ሓዊ ክነድድ ሪኡ፣ ዝተፈላለየ ነገር ሪኡ። ዘደንቕ ነገራት ከ ኣብቲ ኸረን ምልዋጥ፣ ኣብቲ ኸረን ሕጊ እተቐበለሉ ክንሪኦ ከለና ኸዓ ዝተንከፎ እኳ ክሳዕ ዝመውት፣ ልክዕ እቲ ጎቦ ኤሌክትሪክ ከም ዝሓዞ ሸክ ክገብር ከሎ፣ ክብሪ እግዚኣብሔር ኣብኡ ክግለጽ ከሎ ሙሴ ኣብኡ ርእዩ። ካብቲ ክብሪ እተላዕለ ክመጽእ ከሎ፣ ኩሎም ሰባት እኳ ክርእይዎ ክሳዕ ዘይክእሉ ክወድቁ እዮም ጀሚሮም ማለት እዩ። ሙሴ፣ ሙሴ፣ ገጽካ፣ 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 we cannot stand፣ ጠጠው ክንብል ኣይከኣልናን። ብርሃን እግዚኣብሔር ለቢሱ፣ ዘገርም ክብሪ እዩ። ዘገርም ግን ኣብ 33 ምዕራፍ ምስ በጻሕና ከነንብቦ ከለና፣ ንሱ ድማ እምበኣር በጃኻ ክብርኻ ርእየኒ፣ ክብርኻ ርእየኒ። ክሳዕ ሕጂ ክሪኦ ዝጸንሐስ እንታይ እዩ? በጃኻ ግዳ ክብርኻ ርእየኒ በሎ። ንሱ ኸዓ ኩሉ ለውሃተይ ኣብ ቅድሜኻ ከሕልፍ እየ፣ ስም እግዚኣብሔር ድማ ኣብ ቅድሜኻ ክእውጅ እየ። ነቲ ክምጉሶ ዝደለኹ ክምጉሶ እየ፣ ነቲ ክምሕሮ ዝደለኹ ድማ ክምሕሮ እየ በለ። ሰብ ርእዩንስ ብህይወት ኣይነብርን እዩ እሞ። ክብሪ እግዚኣብሔር ብምልኣት እንድሕር ተገሊጹ፣ እዛ ንሪኣ ዘለና ጸሓይ ሓዊ ዝኾነት ተንድድ ጸሓይ ካብኣ ተዓጻጸፈ፣ ተዓጻጸፈ፣ ተዓጻጸፈ እዩ። ሰብሲ ርእይ ኣቢሉ ክብሪ እግዚኣብሔርሲ እንታይ ክኸውን? ክመውት ጥራይ ኣይኮነን፣ ብትን እዩ ክብል፣ ከም ትኪ እዩ ክኸውን፣ ከም ዘይነበረ እዩ ክኸውን፣ መልት እዩ ዝኸውን ማለት እዩ። ክብሪ እግዚኣብሔር ክግለጽ ከሎ። ሕጂ ዳሕራይ ግዜ ንሕና ተለዊጥና ምስ ክርስቶስ ኣብ ሰማያት ምስ ኣምላኽ ክንነብር ከለና ብምልኣት ክብሪ ንሪኦ ዶ መስለኩም? ኣነ ኣይመስለንን እዩ። ኣይመስለንን። ኣብ ተወሰነ ክብሪ ከም ንነብር እምበር ብምልኣት እግዚኣብሔር ነዚ ኩሉ ዩኒቨርስ ንጸሓይን ንወርሕን ንከዋኽብትን ንብምሉኡ ማእለያ ዘይብሉ ዘይቁጸር ኣእላፋት ፕላኔታትን ንኹሉ ሓሊፉ ዝገዝአ ዓብዪ ኣምላኽ ክብሩ ዘይምዘን ኣብ ሰማይ ከሎስ ኣብ ምድሪ ኸኣ ዘሎ። ኣብ ሰማይ እንተደየብኩ ንስኻ ኣብኡ ኣለኻ፣ ኣብ ምድሪ እንተወረድኩ ንስኻ ኣብኡ ኢኻ፣ ኣብ ሲኦል እንተወረድኩ መንጸፈይ እንተንጸፍኩ ኣብኡ ኢኻ፣ ኣኽናፍ ወጋሕታ ወሲደ እንተተሸምበብኩ ክሳዕ ኖ ምዕራብ ምጥፋእ ዝበሃል ወሰን እንተኸድኩ ንስኻ ካብ ቅድሜኻ ክስውር ኣይክእልን እየ። ኣበይ እየ ክኸይድ? ኣብ ኩሉ ንስኻ ኣለኻ ኢሉ ዳዊት ዘመረ። እግዚኣብሔር ኣብ ኩሉ ኣሎ። ክብሩ ኸኣ ማእለያ ዘይብሉ እዩ። ኩሉ ግዜ ኸኣ ክብሩ ኣሎ። ንምንታይ እዩ ሓደ ሓደ ግዜ ክብርኻ ግለጽ ኢልና ንዝምር ኣብ ወርሽፕ ክንገብር ከለና? እተፈላለየ ናይ እግዚኣብሔር ማኒፌስቴሽን ኣሎ። እግዚኣብሔር እተወሰነ ክብሪ እንታይ ይገብር? ግልጽ የብሎ። ብልጭታ ክብሩ ጥራይ ዝገልጽ እምበር ምልኣት ክብሩ እንተመጺኡስ የለናን። ሓሙኽሽቲ ክንከውን ኢና። ዘየለና ክንከውን ኢና። ገለ ምግላጽ ክብሩ ይገብር። ኣነ ኣብ ህይወተይ ተመኮርክዎ ናይ እግዚኣብሔር ክብሪ ክግለጽ ከሎ ዝተፈላለየ ደረጃታት ርእየ ኣለኹ። ዝተፈላለየ ገለ ክብሪ እግዚኣብሔር ፈጺመ ዘይርስዖ፣ እቲ ዝለዓለ ዝበጻሕክዎ ዝብሎ፣ ኣብ ሓደ ኣኼባ ከለና ናይ እግዚኣብሔር ክብሪ መጺኡ፣ እቲ ናይ እግዚኣብሔር ክብሪ ዝመጸሉ ሽዑ ግዜ ዝረኣኽዎ ዝኾነ ነገር እንታይ እንተልና፣ ዘረባ የለ፣ ምዝርራብ የለ፣ ብኸብድኻ ደቂስካ ጥራይ ኢኻ እሞ፣ ኦ እግዚኣብሔር ምሕረት ግበር፣ ኣነ ዘይጠቅም እየ፣ ኣነ ንእሽተይ እየ። ኦ እግዚኣብሔር፣ ንስኻ ክንደይ ትዓቢ ዓብዪ ኣምላኽ ኢኻ፣ ከመይ ገይረ ክቖጽረካ ኣብ ዝብል ነገር እዩ ዘእትወካ። ኣይትዘልልን ኢኻ። እቲ ከቢድ ረዚን ክብሪ ብምልኣት ክግለጽ ከሎ እሞ ግደፍዎ። ስለዚ እግዚኣብሔር ብልጭታ ክብሩ ግን ኣይገልጸልና። ኣብ እዋኑ ከነምልኽ ከለና ይመጽእ እሞ ገለ ፕረዘንስ ናቱ ንእሽተይ ይመጽእ፣ ትንክፍ ኣብለና እሞ ኣብ ውሽጥና ሓጎስ ይስምዓና፣ ኣብ ውሽጥና ሓዊ ይስምዓና። ናይ እግዚኣብሔር ክብሪ ቁሩብ ትንክፍ ምስ ኣበለና እንኾነ ነገር ንበይኑ ዓይነት ኣለዎ። ስለዚ እስቲ ሙሴ ድማ እዚ ኩሉ ርእዩ፣ ዓንዲ ደበና ርእዩ፣ ዓንዲ ሓዊ ርእዩ፣ ኣብ ቆጥቋጥ ሓዊ ርእዩ፣ ዝተፈላለየ ተኣምራት ርእዩ፣ እግዚኣብሔር ክዛረቦ ሰሚዑ፣ ዝተፈላለየ ነገር ገይሩ። ኣብ ምዕራፍ 33 ዘዳግም ምስ በጻሕናስ፣ ኦ እግዚኣብሔር ክብርኻ፣ I want more እዩ ዝብል ዘሎ። ሞር፣ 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 እስኪ ክርእየካ ኢልዎ። ንዓይ ብህይወት ርእይንስ ብህይወት ዝነብር የለን። ሕጂ ለውሃተይ ከሕልፍ እየ፣ ፍቓደይ ከሕልፍ እየ፣ ዝምሕሮ ዘለኹ ክምሕሮ እየ። ክትሰምዕ ኢኻ፣ እግዚኣብሔር፣ እግዚኣብሔር ዝብል ድምፂ ክትሰምዕ ኢኻ፣ ኣዋጅ ክትሰምዕ ኢኻ። ክሓልፍ እየ። ክሓልፍ ከለኹ እንድሕር ተንኪፈካ እውን የለኻን ክትከውን ኢኻ። ኣብ ማእከል ከውሒ ከእትወካ እየ፣ ኣብ ጨዳል፣ ኣብ ከውሒ ክሓብኣካ እየ ኢሉ፣ ኣብ መሕብኢ ክሓብኣካ እየ። ዘገርም ኣገላልጻ እዩ። ኢደይ ገይረ ከዓ ክሽፍኖ እየ እሞ ክሓልፍ እየ። ምስ ሓለፍኩ፣ ምስ ሓለፍኩ ብድሕረይ ክትርእየኒ ኢኻ። ቅድሚ ኣይኮን ብድሕረይ ክትርእየኒ ኢኻ። ርእይንስ ብህይወት ዝነብር እየ። ብድሕረይ ኢኻ ትርእየኒ። ዘገርም ነገር ኣምላኽ ድሕሪትን ቅድሚትን ከም ዘይብሉ ንፈልጥ ኢና። ኣምላኽ ድሕሪት የብሉ፣ ቅድሚት የብሉ፣ የማን የብሉ፣ ጸጋም የብሉ። ኣምላኽ ምልኣቱ መወዳእታ የብሉን፣ ደረት የብሉን፣ ወሰን የብሉን። ካብዚ ክንብል እንድሕር ተኸኢልና፣ ድሕር ክንብል ተኸኢልና ሊሚት እዩ ማለት እዩ፣ ድሩት እዩ። እግዚኣብሔር ግን ደረት የብሉን። እግዚኣብሔር ቅድም ድሕር የብሉን፣ ደረት የብሉን። እግዚኣብሔር መንፈስ እዩ። ምልኣት መንፈሱ ከዓ ክንቆጽሮ ኣይንኽእልን ኢና። ካበይ ናበይ ኢና ክንዕቅኖ ኣይንኽእልን ኢና ንእግዚኣብሔር። እግዚኣብሔር ዓብዩ እዩ። መዐቀኒ ይብሉ። ብናይ ሰብ ኣእምሮ፣ በዛ ንእሽተይ ኣእምሮ ኣይዕቀንን እዩ። ኣይዕቀንን እዩ። ስለዚ እስጢፋኖስ ክዛረብ ከሎ፣ ንዕኦም ክነግሮም ከሎ ሲ፣ ንኣብርሃም እቲ ኣምላኽ ክብሪ ተራእዮ፣ ተገልጸሉ። እቲ ክብሪ እግዚኣብሔር ተገልጸሉ። እቲ ከባድ እግዚኣብሔር ተገልጸሉ። ይዛረብ። ስለዚ እግዚኣብሔር ዘምልኾ ኣምላኽ፣ ዝኣምኖ ኣምላኽ፣ ኣምላኽ ኣብርሃም ኣምላኹ ከም ዝኾነ፣ ኣብ ልዕሊኡ ክጻረፍ ከም ዘይክእል እስጢፋኖስ በቲ ታሪኽ ገይሩ ይረትዖም እዩ ዘሎ። ኣብ ልዕሊ ኣምላኽ ተጻሪፍካ ትብሉኒ ዘለኹም ከመይ ገይረ ክገብሮ? ከመይ ገይረ ክገብሮ ኣይክእልን እዩ ዝብል ዘሎ። ክብሪ ንኣምላኽ ይኹን።